شريت مشرة عند سالته عند الرحب فرها عند
መሸራ አንደሳላቸው በብርሃን ዛራ ሁንዳ በቻቸው መርዓትን መርዓወ ባደ ሰለኮ መርዓትን መርዓወ ባደ ሰለኮ ለመደኮነ ክደማሆ ለመደኮነ ወይለይክ መርዓሆ ሓቤ ዘምያ ከላ ወለደሆ ሓቤ ዘመታ ሓወኸም ሓፍትሆ ሓቤ ዘምያ ከሎም ቤተሰብቶ ከሎም ዕኽተሆ ናልበየ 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 ዓሳድዋየ ዓሳድዋየ ዛኻለይተይ ከኸተላ መሓመላይ መሓመላየ ተኽሊተየ ከኸተላ ዓሳድዋይ ዓሳድዋየ ዛሸዊተይ ከኸተላ ሓላለየ ሓላለየ ወይነይ ዘመርዓሆ ተኺለየ ወይኒ ኣብቲ ገዛሆ ተኺለየ ወይኒ ናብትያ ገረላ ከይትስረኸኒ በትረሰዲደላ ንኸይትደቀኒ ወደፅሕክበ ከይትፈለይኒ እንዳምዑዘየ ከይትፈለይኒ ክዓፍ ኣበራየ ከይትፈለይኒ ደቀባይ መዝገቦ ከይትፈለይኒ ደቀ ሰዋጋደ ከይትፈለይኒ ደቀደማፊአ ከይትፈለይኒ ደቀደማፊአ ከይትፈለይኒ
ولا تغير الله بعد الله